ኣብ ዜና ስፖርት ኤርትራዊ ተቀዳዳማይ ደቡብ አፍሪካዊት ክለብ ዳይሜንሽን ዳታ ዳንኤል ተክለ ሃይማኖት ትማሊ ኣብ ዝተኻየደ ሻርሻይ መድረኽ ክራይተሪየም ዶፊነ ንዝተመንዝዓ ማልያ አንበሳ ዓቐብ ሎሚ ኣብ ሻውዓይ መድረኽ 44 ነጥቢ ብምውህላል መሊስዋ በዚ ድማ ንመበል ካልኣይ ተኸታታሊ ዓመቱ አንበሳ ዓቐብ ክራይተሪየም ዶፊነ ክኸውን በቂዑ ኣብ ሓምሻይ መድረኽ ናይቲ ውድድር 22 ነጥቢ ብምውህላል ነታ ማልያ ዝወድየ ዳንኤል ተክለ ሃይማኖት ኣብ ሻርሻይ መድረኽ ብፈረንሳዊ ኣባል ክለብ FGA ቲቦቲ ፒኖ ከም ተመንዝዕ ዝፍለጥ ኮይኑ ኣብ ናይ ሎሚ መድረኽ ግን 7 ነጥብታት ብምውሳኽ ነታ ማልያ ተረኪብዋ ኢትዮጵያዊ ጽጋቡ ግርማይ ካብ ኢጣልያዊት ክለብ ላምፕሬሜሪዳ ብ39 ነጥቢ ካልኣይ ደረጃ ክሕዝን ከሎ ፈረንሳዊ ኣባል ክለብ FGA ቲቦቲ ፒኖ ድማ ብ37 ነጥቢ ሳልሳይ ተርታ ሒዞም نزي لهم استخايدن 151 كيلومتر زشفنن شوعي مدرخ أبال دوب أفريقيا كلب دايمنشن داتا إنجليزاوي ستيفن كامينغز ب4 ساعات 5 دقائق تعويت لهم دانييل زحلف عمت تعواتي أنبس عقب نايزود درب مخان نتالهم عمت سما زغيرت نايشعو MTN كوبيكا عبد الرجال وورلد تور ناي مجمريا ماليا كم زمص الله يذكر كرايتريم دوفينه بنؤس زور فرنسا زفلت فتان وددر كخونن كلهم أبزور الدر بولس بقعات زرقي تقرادمتي أبزور فرنسا كم حجيات نعود كم زوعو يفلت